ካሮሊን ከም ኣዶን ከም ኣቦን ኮይና ተዕብዮ ዝነበረት ኮሎኒ ዝተባህለ ወዳ ሓደ መዓልቲ ወዲቑ ጸጋማይ ጎኑ ፓራላይዝ ይኸውን። ሓካይም ድማ ዕድመ ልክዑ ከም ዘይድሕን ምስ ነገርዋ ካሮሊን ኣብ ከቢድ ሓዘን ጥሒላ ንርእሳ እናወቐሰት ኣብ ጣዕሳ ክትነብር ትጸንሕ። ሓንቲ ኢስተር ተባህለት መሳርሕታ ድማ ነቲ ህፃን ዘጻውቶን ዘዘናግዖን ዝሰልጠነ ከልቢ ገዚኣ ንኽትወስደሉ ማዕዳ ትህባ። ካሮሊን ግና ኣብ ገዛእ ከልቢ ይኹን ድሙ ሒዛ ስለ ዘይትፈልጥ እቲ ሓሳብ ብዙሕ ኣይፈተወቶን። ድሓር ግና ምስ ሰብ ሞያ ተዳዚባ ሓደ ከልቢ ትዕድግ እሞ እቲ ከልቢ እውን ምስ ወዳ ቀልጢፎም ይላመዱ። ድሕሪ ተወሰነ እዋን እውን ኣብ ወዳ ዝረኣየቶ ለውጢ ግና ንሰብ ሞያ ሕክምና ሓዊሱ ንብዙሓት ዘስደመመ እዩ ነይሩ። ሓደ ተመራመርቲ እውን መጽናዕቲ ንኸካይዱ ተገዲዶም እዮም። ካሮሊን ተባህለት ውልዳ ቤናት ተዕቢ ንእስቲ ኣብ ክሽነ ቁርስ እናሰርሐት እንኮላ እቲ ውሉዳ ኣብ ሳሎን በይኑና ተጻወተ እንኮሎ እዛ ንእስቲ ኣዶ ጓሓፍ ክትደርቢ ንደገ ወፅያ ምስ ተመልሰት ወዳ መሬት ወዲቑ እናበኸየ ጸንሓ። ኣልዒላ ዋላ እኳ እንተሓቆፈቶ ኮሊንስ ግና ንነዊሕ ሰዓት ምብካይ ኣየቋረፀን። ካሮሊን ድማ በዚ ተሻቂላ ኢዱ ክትሕዞ እንተበለት ጸጋማይ ኢዱን ጸጋማይ እግሩን ምዝርጋሕ ይኣቢ። ማይክ ተስትዮ ተፈተነት እውን ኣብ ኣፉ ክሕዞ ይከኣለን። ዝሕንዝሕና ነብዕት ከዓ ናብ ሕክምና ትወስዶ እሞ ካሮሊን ዝፈርሓቶ ይተረፈን። እቶም ሓካይም ወዳ ምስ ወደቐ ናይ ነርቭ ጸገም ገጢምዎ ጸጋማይ ጎኑ ክቆጻጸሮ ከም ዘይክእልን ፓራላይዝ ከም ዝኾነን ይሕብርዋ። ጥዑይ ኮይኑ ካብ ድቃሱ ተስአ ወዳ ብንግሁ ኣካሉ ከም ዝለመሰ ምስ ሰምዐት ኣዝዩ ደንፂዋዩ። ካብታ ዓለት ንሳት ሒዛ ድማ ቀለባ ነባዓት ጥራይ ብምዃን ድሕሪ ተወሰኑ መዓልትታት እውን ንወዳ ዓይኑ እናረኣየት ምንባዕ ፋይዳ ከም ዘይብሉ ሓሲባ ናብ ፊዚዮቴራፒ ሕክምና ንኽገብር ወላ እኳ እንተሓሰበት እቲ ህፃን ግና ሕጂ እውን ወላ ሓንቲ ለውጢ የምፅአን። እኳ ደኣስ ነዛ ሚስኪና ኣደ ናብ ተወሳኺ ወፃእታት ኣቃሊዕዋ እዩ። ካሮሊን ግና በዝን ከይተሓለለት ንወዳ ናብ ንቡር ንምምላስ ሓካይም እናቐያየረት ብዙሕ ትፅዕረሉ እሞ ብናይ ወዳ ማህሰይቲ ምኽንያት ስቕታ ዘብዝሐት ካሮሊን ናብ ሓንቲ ኢስተር ተባህለት መሳርሕታ ብምቕራብ ክትዕልላ ትጅምር። ኢስተር ድማ ኣፍቃሪት እንስሳ እያ ነይራ። ወዳ ከይጽምዎ መጻወቲ ክኾኑ ድማ ሓደ ሰልጠነ ከልቢ ንኽትገዝእ ሚዒዳታ እያ። ካሮሊን ቅድሚ ሕጂ ከልቢ ይኹን ድሞ ብገዛ ሒዛ ስለ ዘይትፈልጥ ከልቢ ግዝእ ዝብል ናይ ኢስተር ማዕዳ ዓቐብ ኮይኑዋ እዩ። ኢስተር ግና ማዕዳኣ ብመርትዖት ተደገፈ እዩ ነይሩ። ናይ ገዛ እንስሳት ኩሉ መደያዊ ሓጎስ ከም ዘምጽኡ ብተመራመርቲ እተዋህበ ምስክርነት ኣርያታ እያ። ካሮሊን ወዳ ንኽሓዊ ባህላዊ ሕክምና ከይተረፈ ፈቲና እያ። ንወዳ መጻወቲ ዝኸውን ከልቢ ንኽትገዝእ ድማ ፈቆዶ መዕቆቢ እንስሳት ክትዘውር ትጅምር። ኣየናይ ከም ዝሓይሽ ንምውሳን እውን ብዙሕ መጽናዕትታት ተካይድ እሞ ከልቢ ካብ ሰብ ዝበለጸ እሙን ምዃኑ ዘመላኽቱ ብዙሓት ታሪኻት ድማ ክትረክብ ትጅምር። ንጽባሒቱ እውን ናብ ሓደ መዕቆቢ እንስሳት ብምኻድ ንዝሓመመ ወዳ ዝኸውን ሰልጠነ ከልቢ ከም እትደሊ ብምዝራብ ተፈላለዩ ዓሌታት ተኻልብ ክትርኢ ትጅምር። ካብ ኩሎም ዝበለጸ ከዓ ላብራዶር ተባህለ ዓሌት ከልቢ ምዃኑ ይዛረብዋ። ንሳ እውን ብዛዕባ ዓሌታት ተኻልብ ተፈላለዩ ጽሑፋት ስለ ዘንበበት ብሓሳቦም ትሰማማዕ። ማክስ ዝበሃል ከልቢ ንምዕዳግ ድማ ምዞም ሸየጥቲ ናብ ፌርማ ተኣቱ። ሓደ ኣባል ስድሮኦም ዝኾነ ማክስ ድማ ሒዛቶ ናብ ገዛእ ትኸይድ። ገና ካብ ምእታው እውን ማክስ ምዝ ህፃን ይሰማማዕ እሞ እቲ ህፃን እውን ይፈትዎ። ብናይ ክልቲኦም ፍቕሪ ድማ ኣዝያ ትሕጎስ። ንወዳ መታዓቢት ዝኸውን እሙን መሓዛ ከም ዘምጽኣትሉ እውን ክስማዕ ይጅምር። ማክስ ገና ካብ መምጽኡ ትሒዙ ንወዳ ምንጭ ሓጎስን ሰሓቕን ኮይኑ ምስ ረኣየቶ ጽቡቕ ውሳነ ከም ዝወሰነ ትሓስብ። በዚ ድማ ድሕሪ ነዊሕ ግዜ ኣብ ውሽጢ ሓጎስ ይስምዓ። ናይ ማክስ ምምጻእ ንወዳ ጥራይ ተይኮነስ ንዓኣ እውን ምንጭ ሓጎስ ከም ዝኾነ ድማ ክትዕዘብ ትጅምር። ማክስ ካብቲ ህፃን ብዘይምርሓቕ ኩል ግዜ ዓይኑ እናረኣየ ከጻወቶ ይጸንሕ። እቲ ህፃን እውን ንማክስ እናረኣየ ክትጻወት ይቕጽል። ናይዚ ከልቢ ናብዚ ገዛ ምምጻእ ድማ ሓጎስን ሰሓቕን ወሲኹ እዩ። እቲ ህፃን ካብ ግዜ ናብ ግዜ ለውጥታት ከርኢ ይጅምር። ማክስ እውን ናይቲ ህፃን ኣካላዊ ጸገም ተረዳዩ ዝመስል። ቀስ እናበለ ካብቲ ህፃን እንትርሕቕ ድማ እቲ ህፃን እውን ንዕኡ ከርክብ ኢሉ ክፈሓኹ ይጅምር። ምስ ቀረበ እውን ተመሊሱ እንትርሕቆ እቲ ህፃን ድማ ከምኡ እናበለ ቀስ ብቐስ ምንቅስቓስ ይጅምር። ሓደ መዓልቲ እቲ ህፃን ኮሊንስ ምስቲ ከልቢ እናተጻወተ እንከሎ እታ ለሚሳ ዝነበረት ጸጋሜት ኢዱ ሰዲዱ ርእሱ እንትሕዞ እዚ ዝረኣየት ኣደ ካሮሊን ኣዝያ ትስንብድ። ኣብ ጸጋዕ ደው ኢላ ድማ ክትሪኦ ትጅምር።
دحارون إدوك إذا زلو كم زجمرة مسرعيت بتحقواس كيدات حقفو كالي معالت دما كاب سرحات مليسا ودا إتالميسا زنبرت أقاميت أقروون كان قساقسات رأمو إذا تأمري بمبال بحكمنا تسفات تغورت ألو هزان بخلبن تحوي كارولين بني ودا قلطف لوطي ني حقوس نبعات تنبع كاب معالتنا معالت دما مقلبات أوني جمر كم زكت صوت نزر أيو سب حميمو زنبرا يمثلن كله قالو زبال حكمنا فتينا ولا حنت لوطي رايتن حجقنا سالا ماكس ودا دارغانا مولوطعنا تمليسيو إذ دما نمئمانو صقيمو لايو ودا حيزا دما ناب حكمنا تخيد اتوم زكتاتلو وزنبرو حخايمون بزغلطوف لوطي أزيوم يقرمو مرمراتا تكايدوم دما سبراتو كم تتصقنن ولا حنت تصقام كم زيبلون أرقاقي صوميوم ጸጋማይ ጎኑ ለሚሱ ዝነበረ ህፃን እዚ ተስፋ ተቆሪጹሉ ዝነበረ ህፃን ኣብ ሓጥር ገዛ ውሽጢ ክሓዊ ምኽኣሉ ድማ ኣብ ተሕክምና ዓብ ወረ ኮይኑ እዩ ኣብዚ ናይ ህፃን ቁልጡፍ ለውጢ ኣትኩሮም ድማ ናይ ስነ ኣእምሮ ሓካይም ከይተረፉ መጽናዕቲ ምግባር ይጅምሩ ምኽንያቱ ነዚ ቁልጡፍ ለውጢ መልዓለ ዝኾነ ምኽንያት ምስ ተኸልቢ ዝፈጠሮ ዝምድና እምበሪ ካልእ ሕክምናዊ ሓገዝ ከም ዘይኮነ ስለተረጋገፀ እዩ ነይሩ ንብዙሕ ግዜያት እውን ኣብ ማሕበራዊ ሚድያ መዘራረብ ኮይኑ ጸኒሑ እዩ ብዙሓት ሰባት ናይ ኣምላኽ ተኣምር ኢሎም ግምቶም ክህቡ ጸኒሖም እዮም ካልኦት ድማ ናብ ካሮሊን ብምኻድ ብዛዕባ ወዳ ክሓትዋ ይጅምሩ ኮይኑ ግና ካሮሊን ንባዕላ እውን መልሲ ነበራን በዚ ገዛ ተፈጥረ ተኣምር ንሳ እውን ትግረም ስለ ዝነበረት ናይ ባዕላ ሕቶታት እውን ንምምላስ ብዛዕባ ዞም ላብራዶር ዝበሃሉ ዓሌት ከልቢ ክትመራመር ትጅምር ኣብ ማሕበራዊ ሚድያታት ብዝገበረቶ መጽናዕቲ ድማ ብዛዕባ ዞም ዓሌት ተወሳኺ መግረምቲ ሓቅታት ክትረክብ ትጅምር እዞም ዓሌት ምስ ሰብ ዘለዎም ቅርርብ ኣዝዩ ፍሉዩ ንሰብ ካብ ሰባት ንላዕሊ ንሳቶም ከም ዝርድኡሉ ተገሊጹ እዩ ማክስ እውን ብኡ ምኽንያት ናይቲ ህፃን ድሌታት ተዓዚቡ ተኣምራዊ ለውጢ ንኸምጽእ ሓጊዝዎ እዩ ማክስ ኣካላዊ ደገፋት ጥራይ ዘይኮኑስ ስነ ልቦናዊ ሕዌቱ እውን ስለ ዝፈጠረሉ ቀስ ብቐስ ድማ እቶም ዝነበርዎ ኣካላዊ ጸገማቱ ክሓዊ ክኢሉ እዩ ናይዚ ኩሉ መሰረት ግና ስነ ልቦናዊ ሕዌት እዩ ነይሩ ናይ ፊዚዮቴራፒ ሓካይም እግሩ ንኸንቀሳቕስ ብሓይሊ የገድድዎ ስለ ዝነበሩ ማክስ ግና ፈለማ ፍቕርን ሓልዮትን ብምሃብ ድሓር እቲ ህፃን ከፍቅሮ ብምግባር ብድሕሪኡ ቀስ እናበለ ካብቲ ህፃን ክርሕቕ እንከሎ እቲ ህፃን ድማ ንዕኡ ከርክብ ኣእዳውን ኣእጋሩን ንምንቅስቓስ ክፍትን ብምጅማር እዩ ነይሩ ማክስ ሕክምና ከይተማሃረ ካብቶም ሓካይም በሊጡ ተረኽበ ፍቕሪ እምበሪ ሓይሊ ዘይምጥቃሙ እዩ ነይሩ ማክስ ናብዞም ስድራ ዝተሸጠ ድማ እታ ፈለማ ወናኒቱ ዝነበረት ሰበይቲ ኣብ እዋን ሕርሲ ህይወታ ምስ ሓለፈ እዩ ነይሩ እቶም ሸየጥቲ እውን ማክስ ምስታ ናይ ፈለማ ዋንኡ ዝነበረ ርክብ ስለ ዝፈልጡ ተመሳሳሊ ዝኾነ ፍቕሪ ንወዳ ክህቦ ከም ዝኽእል ስለ ዝኣመኑ እዩ ነይሩ ካሮሊን ድማ ከልቢ ጥራይ ተይኮነስ ሰሓቕ ፀወታ ፍቕሪ ብዓብዩ ድማ ናይ ወደይ ፈውሲያ ዓዲገ ብምባል ኣብ ሚድያ ገሊጻ እያ نهاتكم ريتو أبزانتان زلكم أو نايكومنت بوتا قدفولين نابلكو لايكن شارن بمبال دما ناب كلو نكباصاح دقفكم أي فلين نكبل فتو